ምዕራባዊ ክፋል ሃገር ኖርዌይ ኣዝዩ ሰሓቢ ዝኾነ ትሕቲ ቅርጺ ዝውንን ቦታ እዩ። ከም መርኣዩ ድማ ብቱሪስት ኣዝዩ ተመራጽን ተባሃግን እዩ። እዚ ቦታ እዚ ንነዋሕቲ ኣኽራናት፣ ንኣሽቱ ድሩቕ መሬታት፣ ደሴታትን ማይን ዝሓቖፈ እዩ። እዚ ተፈጥሮኣዊ ጸጋታት እዩ እምበኣር ነዚ ቦታ እዚ ተባሃግን ተበጻሕን ክገብሮ ዝኽኣለ። ይኹን እምበር ብናይ ታሕቲ ቅርጺ ዘይምቹእነትን ብርቱዕ በረድን ዝጠንቁ ብዙሕ ሰብ ዝነብሮ ቦታ ኣይኮነን። ሃገር ኖርዌይ ምስ ስፍሓት መሬታ ክነጻጸር እንከሎ ብዙሓት ሰባት ዘይነብሩላ ሃገር እያ። ጠቕላላ ብዝሒ ህዝባ ድማ ከባቢ 5.3 ሚልዮን ኣቢሉ ይበጽሕ። ካብዚኣቶም ድማ እቶም 1/3 ጥራይ ኣብዚ ምዕራባዊ ክፋል ሃገር ኖርዌይ ዝነብሩ። እንተኾነ ግን እዚ ቦታ ንኽትነብረሉ ምቹእ ብዘይምዃኑ ቁጽሪ እቶም ነበርቲ ካብ ግዜ ናብ ግዜ እናወሓደ ይኸይድ ከም ዘሎ ይንገር። ከም መርኣዩ ድማ መንግስቲ ሃገር ኖርዌይ ነዚ ቦታ እዚ ካብ ግዜ ናብ ግዜ ዝተፈላለየ ሃይዌያትን ቢንቶታትን ክሰርሓሉ ጸኒሑ ኣሎ። እንተኾነ ግን ብዘለዎ ዘይምቹእ ትሕቲ ቅርጺ እቲ ዝተሰርሐ ቢንቶታትን ሃይዌያትን ኣኻሊ ኮይኑ ይተረኽበን። እቲ ምንታይሲ ኣብዚ ኣከባቢ ኣዝዮም ብዙሓት ካብ ናሕድሕዶም ብዙሕ ዘይረሓሓቑን ግን ድማ ኣዝዮም ዓመቕቲ ጎቦታት ስለ ዝርከቡ እዩ። እዚ ዓይነት ትሕቲ ቅርጺ ብዓውዲ ትምህርቲ ጂኦሎጂ ፊዮር ተባሂሉ ይጽዋዕ። ነዚ ጸገማት ንምቅላል ተባሂሉ ክስርሓሉ ዝጸንሐ ኣገባብ ድማ ፌሪስ ተባሂሉ ይጽዋዕ። እዚ ኣገባብ ብዓበይቲ መራኽብ ዝካየድ ኮይኑ ንኩሉ ዓይነት ተሽከርከርቲ ብምጽዓን ካብ ሓደ ድሩቕ ቦታ ናብ ካልእ ድሩቕ ቦታ ንምስጋር ዝግበር ናይ ማይ መጓዓዝያ እዩ። እዚ ዓይነት መጓዓዝያ ብሓፈሻ ኣስታት 45 ደቂቕ ይወስድ። ካብ ታሕተዋይ ደቡባዊ ክፋል ናብ ሰሜናዊ ክፋል ሃገር ኖርዌይ ንምብጻሕ ድማ ኣብ መንጎ ናይ ሃይዌይ ጉዕዞኻ 7 ናይ ፌሪስ ማለት ናይ ማይ ጉዕዞ የድልየካ ማለት እዩ። ሓንቲ ናይ ፌሪስ ናይ ማይ ጉዕዞ ድማ 45 ደቂቕ ትወስድ እንተደኣ ኮይና ን7 ንኽትሰግረን ድማ 315 ደቂቕ ወይ ድማ 5 ሰዓት ፈረቓን የድልየካ ማለት እዩ። ምስ ናይ መሬት ጉዕዞን ትጽቢት መርከብን ተደሚርዎ እዚ መንገዲ ኣዝዩ ነዊሕን ኣሰልቻውን ይገብሮ ማለት እዩ። ነዚ ነገር ንምቅላል እምበኣር መንግስቲ ሃገር ኖርዌይ ኣስታት 47 ቢልዮን ዶላር ባጀት ሰሊዑ ኣብ ዓለም ተራእዩ ዘይፈልጥ ዝነውሐ ናይ ውሽጢ ባሕሪ ጽርግያ ክሰርሕ ዝጀመረ። እዚ ብኢ39 ዝብል ስም ዝፍለጥ ሃይዌይ ጠቕላላ ንውሓቱ ካብ ደቡባዊት ክፋል ክርስቲያንላንድ ናብ ሰሜናዊት ከተማ ትራንሃይም 1100 ኪሎ ሜትር ኮይኑ ብመኪና ኣስታት 21 ሰዓታት ከም ዝወስድ ይፍለጥ። ኣብዚ ጉዕዞ እዚ ን6 ዞባታትን 4 ከተማታትን ሰጊርካ ተሓልፍ። ስም ናይዚ ፕሮጀክት The E39 ኮስታል ሃይዌይ ሩት ይበሃል። እዚ ፕሮጀክት ኣብ ታሪኽ ሃገር ኖርዌይ እቲ ዝዓበየ ታሪኻዊ ህንጸት ክኸውን ከሎ ብደረጃ ዓለም ድማ ሓደ ካብ ዓበይቲ መሃንድሳዊ ስራሓት ክኸውን በቂዑ ኣሎ። እዚ ፕሮጀክት እዚ ኣዝዩ ዓቢ ካብ ምዃኑ ዝተላዕለ ንዝተፈላለዩ ዓውዲ ትምህርትታት ከም ስትራክቸራል፣ ሲቪል፣ ሜካኒካል፣ ኤሌክትሪካል፣ ኣግሪካልቸራል ኢንጂነሪንግ፣ ዲዛይነርስ ከምኡን ጂኦሎጂ የሳትፍ ኣሎ። ቀንዲ ዕላማ ናይዚ ፕሮጀክት ወዲ ሰብ ኣብ ሓፂር ግዜ ካብ ደቡባዊ ክፋል ናብ ሰሜናዊ ክፋል ናይ ሃገር ኖርዌይ ንምብጻሕ ኮይኑ እዚ ፕሮጀክት ምስ ተወድአ ድማ እቲ ንኣስታት 21 ሰዓታት ዝወስድ ዝነበረ ጉዕዞ ብፍርቂ ክቕንስ ምዃኑ እዮም ኪላታት ዝሕብሩ። ንኣገባብ ኣሰራርሑ ብዝምልከት ሮክፋስት ቀዳማይ ክፋል ናይዚ ፕሮጀክት ኮይኑ ብናይ ታሕቲ መሬት ገለራታት ኣቢልካ ንከተማታት ስታቫኒርን ሃውግሰንን ንምርኻብ ዝዓለመ ፕሮጀክት እዩ። እዚ ስራሕ ኣብ 2018 ዓመተ ምህረት ናይ ታሕቲ መሬት ገለራታት ታነልስ ብምፍሓር ክጅመር እንከሎ እቲ ኣገራሚ ዝገብሮ ድማ እዚ ገለርያ እዚ 392 ሜትሮ ትሕቲ ጽፍሒ ባሕሪ ማለት ንጥልቀት ማይ ወዲኻ ካብ ዝርከብ መሬት 392 ሜትሮ ንታሕቲ ወሪድካ ዝተሰርሐ ክኸውን ከሎ ንውሓቱ ድማ ኣስታት 27 ኪሎ ሜትር ይኸውን። በዚ መሰረት እዚ ፕሮጀክት እዚ ናይ ዓለምና እቲ ዝዓመቐን ዝነውሕን ናይ ታሕቲ መሬት ጽርግያ ክኸውን ከም ዝኽእል ይፍለጥ። ካልእ ፍሉይ ዝገብሮ እዞም ጽርግያታት ትዊንስ ወይ ድማ ክልተ መናቱ ኮይኖም ኣብ ነፍሲ ወከፍ 250 ሜትሮ ነናሓድሕዶም ዘራኽብ ኢመርጀንሲ ኤግዚት ማለት ናይ ግዜ ሓደጋ መውፅእ ዘለዎ ጌሩ ተሰሪዑ። ብተወሳኺ ነፍሲ ወከፍ ገለርያ ኣብ 500 ሜትሮ ንዝተበላሸወት መኪና መጸግዒ ዝኸውን ኢመርጀንሲ ሌይባይን፣ ኢመርጀንሲ ቴሌፎንን መቆጻጸሪ ካሜራን ተሰሪሑሉ ይርከብ። ኣብ መንጎ ናይዚ መንገዲ ናብ እትርከብ ደሴት ክቪትስፌል ንምኻድ ተባሂሉ ካብ ዝገለርያ ተፈንጭሉ ናብታ ደሴት ዝኸይድ ገለርያ እውን ኣሎ። እዚ ኣብ 2018 ዝጀመረ 27 ኪሎ ሜትር ዝንውሓቱ ገለርያ ንምህናጽ ልዕሊ 2 ቢልዮን ዶላር ኣሜሪካ ወጻኢታት ክሓትት እንከሎ ኣብ 2026 ክውዳእ ከም ዝኽእል ድማ ይንገር።
ቀፂሉ ነዝና 27 ኪሎሜትር ስራሕ ምስተዛዘመ ካልእ ሓድሽ ብድሆ ይጽበዮም ንሱ ድማ ካብ ዝገለራታት ወፂኦም ናብ ድሩቕ መሬት ንኽበጽሑ ንኣስታት 5 ኪሎሜትር ዝዝርጋሕ ማያዊ ክፋል ስለ ዝረኽቡ እዩ ነዚ ንምስጋር ድማ እቲ እንኳ ኣማራጺ ድልድል ወይ ድማ ቢንቶ ምስራሕ ኮይኑ ረኸብዎ ግን ብኸመይ ንዝብል ሕቶ መልሲ ንምርካብ ዓቐብ ኮኖም ምኽንያቱ ትሕቲ ቅርጺ ናይቲ ኣከባቢ ቢንቶ ንምስራሕ ዘይምቹእን ሓደገኛን ኮይኑ ስለ ዝረኸብዎ ኣብ መወዳእታ ግና እቶም ኢንጂነራት ሓደ ሓድሽ ሓሳብ ኣምፁ ንሱ ድማ ንኣስታት 5 ኪሎሜትር ዝዝርጋሕ ኣዝዩ ዝተራቐቐ ፍሎቲንግ ብሪጅ ማለት ዘንሳፈፍ ቢንቶ ምስራሕ ዝብል እዩ ቀፂሉ ዝመጽእ ሕቶ እቲ ቢንቶ ካብ እንታይ ዓይነት ጥረ ነገር ይስራሕ ዝብል እዩ ምኽንያቱ እቲ ዝምረጽ ጥረ ነገር ንክሊማዊ ለውጥን ንፋስን ማዕበልን ዝጻወር ብዓብዪ ድማ ማይ ዘይኣትዎን ብማይ ዘይብሕጎግን ክኸውን ስለ ዝግባእ ነዞም ኩሎም ነጥብታት ዘማልእ ኮይኑ ዝረኸብዎ ድማ እቲ ዘንሳፈፍ ኣካል ብኮንክሪት ምስርሑ ዝብል ነበረ ኣብዚ ሓሳብ ስለ ዝተሰማምዑ ድማ ንምስርሑ ሃይሎም ተበገሱ ነዚ ንምትግባር ብድምር 25 ዘንሳፈፉ ናይ ኮንክሪት ፓንተናት ማለት ዘንሳፈፍ ዓንድታት ከም ዘድልዩ እንደምደሙ እዞም ዘንሳፈፉ ዓንድታት ካብ ቦታኦም ንኸይንቀሳቐሱ ኣብ ክልተ ጫፋቶም ብኣንከር ወይ ድማ መልሐቕ ክእሰሩ እንከለዉ ንክብን ለጠቕን ናይ ማይ ንፋስ ማዕበልን ተፃዊሩ ንብርክት ዝበላ መካይን ተሰኪሙ እናመሓላለፈ ንነዊሕ ዘመናት ከገልግል ከም ዝኽእል ጌርካ ንምስርሑ ድማ ተወሰነ ነዚ ዘንሳፈፍ ቢንቶ ንምስራሕ ኣስታት 1.3 ቢልዮን ዶላር ይውድእ ቀፂሉ ዝመጽእ ሱሎ ፊዮርድ እዩ እዚ ፕሮጀክት ን4 ኪሎሜትር ዝንውሓቱ ማያዊ ክፋል ንምስጋር ዝግበር ኮይኑ ኣዝዩ ፈታኒ ዝኾነ ትሕቲ ቅርጺ ኣብ ዝርከበሉ ኣከባቢ ተደኪኑ ስለ ዝርከብ ድማ እቶም መሃንድሳት ኣዝዩ ከቢድ ፈተና ኮኖም ነዚ ንምፍታሕ ድማ እቶም ኢንጂነራት ክልተ ኣማራጺታት ኣዳለዉ እቲ ቀዳማይ ሳስፔንሽን ብሪጅ ማለት ዝተንጠልጠለ ቢንቶ እዩ እዚ ቢንቶ ብሰለስተ ዓንድታት ጥራይ ዝቆመ ጌርካ ንምስርሑ ዝብል ክኸውን ከሎ እቶም ክልተ ዓንድታት ናይቲ ቢንቶ ኣብ ክልተ ጫፋት ናይቲ ድሩቕ መሬት እቲ ዝተረፈ ሳልሳይ ድማ ኣብ ማእከልቶም ክልተ ዓንድታት ኣብ ዝርከብ 400 ሜትሮ ዝጥልቀቱ ማይ ንኽትከል ዝብል እዩ ከም ካልኣይ ሓሳብ ዘቕረቦ ኣዝዩ ኣገራምን ሰሓብን ብናይ ኮንስትራክሽናል ኢንጂነሪንግ ዓውደ ትምህርቲ ድማ ናይ መጀመርታን ኣዝዩ ዝተራቐቐ ፈጠራን ክኸውን ዝኽእል ሳብመርጅድ ፍሎቲንግ ታነል ማለት ናይ ውሽጢ ባሕሪ ቢንቶ ኮይኑ ንሓድሕዶም ዝረኸቡ ክልተ ቢንቶታት የጠቓልል እዚ ቢንቶ ኣብ ውሽጢ ማይ ዝስራሕ ኮይኑ ካብ ቦቱ ንኸይንቀሳቐስን ናብ ላዕሊ ጸንበለሊሉ ነተን ዝሓልፋ መራኽብ ሓደጋ ንከይኸተለለን ተባሂሉ ብኣዝዮም ተረርቲ ገመዳት ምስቶም ኣብ ውሽጢ እቲ ባሕሪ ዝተኣስሩ ኣንከራት ከም ዝእሰር ብምግባር ንጸቕጢ ናይ ማይ ተጻዊሩ መካይን ካብ ሓደ ጫፍ ናብቲ ሓደ ጫፍ ብዘይሽግር ከሰጋግር ዝኽእል ረቂቕ ምህንድስናዊ ፕሮጀክት እዩ ካብዚ ቀፂሉ ዝመጽእ ንናይ ሮክፋስት ፕሮጀክት ዝመሳሰል ካብ ኦልሰን ናብ ሜድሰን ን16 ኪሎሜትር ዝዝርጋሕ ራምዴልስ ፊዮርድ ዝተሰመየ ናይ ትሕቲ ማይ ገለርያ ኮይኑ ብተወሳኺ ናብ ከተማ ሞል ዘእቱ ን2 ኪሎሜትር ዝዝርጋሕ ሳስፔንሽን ብሪጅ ማለት ዝተንጠልጠለ ቢንቶ ዘጠቓልል ፕሮጀክት እዩ ብድሕሪ ዝመጽእ ን3.7 ኪሎሜትር ዝዝርጋሕ ኣስታት 1300 ሜትሮ ዕምቆት ዘለዎ ማያዊ ኣካል እዩ ነዚ ማያዊ ኣካል ንምስጋር ኢሎም ዘምጽእዎ ሓሳብ ድማ ቢንቶ ምስራሕ ዝብል ነበረ ግና ቢንቶ ብዘይ እኹል ዓንድታት ንኽንድዝ ዝኣክል ርሕቐት ንኩሉ ዓይነት ኩነታት ኣየር ተጻዊሩ ብዘይ ዝኾነ ሽግር ብትሕቲኡ መራኽብ ብልዕሊኡ ድማ ብዙሓት መኻይን ካብን ናብን ከሰጋግር ይኽእሉ ዝብል ሕቶ ተላዕለ ነዚ ንምምላስ ዘምጽኡ ድማ እቲ ኣብ ክልተ ጫፋት ዝትከል ዓንድታት ቁመቱ ልዕሊ 450 ሜትሮ ብምግባር ብዘይ ዝኾነ ጸገም ነቲ ቢንቶ ክስከሞ ከም ዝኽእል ምግባሩ ክብሉ እንከለዉ እዚ ነገር ንንፋስን ክሊማዊ ለውጥታትን ተጻዊሩ ክሰርሕ ከም ዘይክእል ግን ብዙሓት ይምግቱ በዚ መሰረት እዚ ክልተ ሓሳብ ዳርጋ ውድቕ ይመስል ከም ካልኣይ ሓሳብ ዘምጽእዎ ተንሳፋፊ ቢንቶ ማለት ፍሎቲንግ ብሪጅ እዩ ይኹን እምበር በዚ ባሕሪ ዝሓልፋ ኣዝየን ዓበይቲ መራኽብ ስለ ዘለዋ እዚ ናይ ተንሳፋፊ ቢንቶ ሓሳቡን ውድቕ ኮነ ሳልሳይ ሳብመርጅድ ፍሎቲንግ ታነል ማለት ናይ ውሽጢ ማይ ገለርያ እዩ እዚ ዓይነት ገለርያ ኣብ ውሽጢ ማይ ዝጠልቕ ኮይኑ እቲ ዘንሳፍፍ ኣካል ጥራይ ኣብ ላዕሊ ዘንሳፍፍ እዞም ኣንሳፈፍቲ ፓንተናት ንኽብደት ናይቲ ኣብ ውሽጢ ማይ ዝርከብ ገለርያታት ተጻዊሮም ብዘይ ዝኾነ ጸገም ከይተንቀሳቐሱ ከንሳፍፉ ዝኽእሉ ብኻብ ዝተፈላለየ ዓይነት ጥረ ነገራት ዝተዳለዉ ፓንተናት እዮም ይኹን እምበር እዞም ገለርያታት ናብ ታሕቲ ዝዝርጋሕ ገመዳት የብሎምን እዚ ዝኾነሉ ምክንያት ድማ ብትሕቲ ማያዊ ክፋል ናይ ትሕቲ ማይ መራኽብ ማለት ሳብማሪንስ ስለ ዝሓልፋ ሓደጋ ንኸይፍጠር ተባሂሉ እዩ ኣብ መንጎቶም ክልተ ኣንሳፈፍቲ ፓንተናት ዘለዎ ርሕቐት ድማ 400 ሜትሮ ስለ ዝኾነ ዓበይቲ መራኽብ ብላዕሊ ሳብማሪናት ድማ ብታሕቲ ብዘይ ዝኾነ ሽግር ክመሓላለፋ ከም ዝኽእላ ተገንዘቡ በዚ መሰረት እዚ ዓይነት ገለርያ ውፅኢታዊ ኮይኑ ረኸብዎ ከም ራብዓይ ኣማራፂ ዘምጽእዎ ሃይብሪድ ፕሮፖዛል ኮይኑ እዚ ክልተ ሓሳብ ንክልተ ዓይነት ጽርግያታት ማለት ንኣንሳፋፊ ቢንቶ ወይ ፍሎቲንግ ብሪጅ ከምኡውን ናይ ውሽጢ ማይ ጽርግያ ማለት ሳብመርጅድ ታነል ብሓባር የጣምር እዚ ማለት ንዝተወሰነ ርሕቐት ዝዝርጋሕ ኣንሳፋፊ ቢንቶ ይስራሕ እሞ ምስቲ ካብቲ ሓደ ሸነኽ ዝመጽእ ናይ ውሽጢ ማይ ገለርያ ብምርኻብ ፍርቁ ዘንሳፍፍ ፍርቁ ድማ ብውሽጢ ማይ ከም ዝሓልፍ ብምግባር ነተን በቲ ኣከባቢ ዝሓልፋ መራኽብን ሰብማሪንን ብዘይ ዝኾነ ጸገም ንክመሓላለፋ ዘኽእል ጽርግያ እዩ እዚ ክውን እንተደኣ ኮይኑ ኣብ ዓለምና እቲ ናይ መጀመርያ ኣንሳፋፍን
ናይ ውሽጢ ማይን ጽርግያ ክኾኑ ማለት እዩ ሓምሻይ ማልቲ ስፓን ኬብል ስቴት ብሪጅ ኮይኑ እዚ ዓይነት ክልስ ሓሳብ ልክዕ ከም ዝነዳድካ ውሽጢ ባሕሪ ዘውፅኣ ትካላት ዝጥቀማሉ ኣገባብ ማለት ኣብ ማእከልቲ ማያዊ ኣካል ሓደ ቀዋሚ ዘይኮነ ዓንዲ ብምትካል ቢንቶ ምስራሕ ማለት እዩ እዚ ዓንዲ እዚ ኣብ ውሽጢ ባሕሪ ተፋሒሩ ዝትከል ዘይኮነስ ኣብ ዝደለኻዮ እዋን ናብ ካልእ ቦታ ንኽግዕዝ ተባሂሉ ምስቲ ኣብ ትሕቲ ማይ ዝትከል ኮንክሪት ብተረርቲ መልዓቃትን ኬብላትን ተኣሲሩ ዝቐውም ዓይነት ቢንቶ እዩ ይኹን እምበር እዚ ዓይነት ክልስ ሓሳብ እውን ዳርጋ ውዱቕ ኮይኑ ተረፈ ኣብ መወዳእታ ካብዞም ሓሙሽተ ኣማራፂታት እቲ ክውን ክኸውን ዝኽእል ሳብመርጅድ ታነል ወይ ድማ ሃይብሪድ ብሪጅ እዩ እዚ ኩሉ መስራሓት ምስ ተወድአ ንውሕስነቱ ብዝምልከት ከቢድ ፈተና ከም ዝፅበዮ ኣይተሓትትን ይኹን እምበር እዚ ጽርግያ ተወዲኡ ኣብ ጥቕሚ ተዳውዒሉ ኣብ ዓለምና ናይ መጀመርታ ንኣንሳፋፊ ተንጠልጣልን ናይ ውሽጢ ማይን መሬትን ጽርግያ ብሓንሳብ ዘጣመረ ተባሂሉ ኣብ መዝገብ ታሪኽ ክሰፍር እዩ እምበኣርከስ ብዘቕረብኩልኩም ኣብ ሳይንስን ቴክኖሎጂን ዘተኮረ መደብ ቁርብ ፍልጠት ረኺብኩም ክትኮኑ ተስፋ ይገብር ኣብ ዝቕጽል ብኻልእ ዝተፈለየ መደብ ክሳብ ንራኸብ ሰላም